بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም ከመይ ሓዲርኩም በብዘለኹሞ ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ከምቲ ኣነ ጽቡቕ ዝወዓልክዎን ዘለኽዎን ከምኡ ክትኮኑ ድማ ናይ ኩሉ ግዜ ትምኒተይን ተስፋይን እዩ ኣሜን። ስንክሳር ዘወርሃ ታሕሳስ ዕለት 29 በዓለ ልደት ንመድሃኒ ዓለም ኣምላኽና آمين. سنكسار دسمع زلبب فقر قويتا أبلب ويعنبب حالوان صلوتين ناي قدسان دما يركب ذكرى صادق لعالم هلو زخرنا صادق نعالم يزنبر كاب كل خفو زبلاك الدحنو نقدسان تمحسنو آمين. بسم آب وولد ومنفس قدوس أهادو أملاك آمين. بعلى لدت كبر أملاخنا بروخ عود عمد دما يقبلنا عمتنا ناي سلام ناي فقري جيرو بسلام يصنحنا آمين. إسران شعاتن تحساس بزا معلت زيا عبي كبرن قدسن لعلو كلهم بعالاتن زخانة بعال لدت قويتانان أملاخنان مدحانينان إيسوس كريستوس كاب قدس دنجل مريم ولادة أملاخ سوال إيو ممهران بيت كريستيان أبوتاتنا بعال لدت نخلتا معلتات نخا خبرو تسمامعهم إيوم اتدحرواي ليتي إسران شمانتن تحساسيو كأتري دما إسران شعاتن تحساسيو بأقومين شدشتا انتخون دما كأتري إسران شمانتن تحساسي خبر حامشتا انت خوين خاء كأتري إسران شعاتن تحساسي زخبر بزي ملكع ممهران بيت كريستيان أبوتاتنا بعالة لدت نخلتا بعالتات نخا خبر تسمامعو بزعبا بعالة لدت كبر قدوس وانجل كم زيبل ኢየሱስ بزمن ንጉስ ሄሮዶስ ኣብ ቤተልሔም ናይ ይሁዳ ምስተወልደ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና ካብ ምብራቕ ርኢና ኢና እሞ ክንሰግደሉ መጺና እናበሉ ካብ ምብራቕ ናብ ኢየሩሳሌም መጹ። ንጉስ ሄሮዶስ ሰሚዑ ደንገጸ፣ ኩላ ኢየሩሳሌም እውን ምስኡ ደንገጸት። ንሱ ድማ ንኹሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ ክርስቶስ ኣበ እዩ ዝውለድ ኢሉ ሓተቶም። ንሳቶም ከዓ እቲ ኣብ ቤተልሔም ምድሪ ይሁዳ ንህዝበይ ኣንቲ ቤተልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ንጉስ ክወፅእ እዩ እሞ ካብ ሹማምንቲ ይሁዳ ከቶ ኣይትንእስን ዝብል ጽሑፍ እዩ እሞ ኣብ ቤተልሔምና ይሁዳ እዩ በልዎ። ድሕሪ እዚ ሄሮዶስ ንሰብ ጥበብ ብሕቡእ ጸውዖም እሞ ካብኣታቶም ድማ ዘመን እቲ እተረኣዮም ኮኸብ ኣጸቢቑ ተረድአ። ናብ ቤተልሔም ድማ ሰደዶም ከይድኩም ብዛዕባ እቲ ህፃን ኣረጋጊጽኩም መርምሩ፣ ምስ ረኸብኩምዎ ኣነ ከዓ መጺአ ክሰግደሉ ስለ ዝኾንኩ ኣፍልጡኒ ኢኹም በሎም። ንሳቶም ከዓ ካብ ንጉስ እዚ ሰሚዖም ከዱ። እንሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። እቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጐሱ። ናብ ቤት ኣትዮም ድማ ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸትን ሃብዎ። ናብ ሄሮዶስ ንኸይምለሱ መልኣኽ እግዚአብሔር ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። እዛ መዓልቲ እዚኣ ድማ ኢሳያስ ስለዚ እግዚአብሔር ባዕሉ ትምህርቲ ክህበኩም እዩ፣ እንሆ ድንግል ክትጠንስ ወዲ ከዓ ክትወልድ እያ፣ ስሙ እውን ኣማኑኤል ክትሰምዮ እያ፣ ትርጓሚኡ ድማ እግዚአብሔር ምሳና ኾነ ማለት እዩ ኢሉ ትንቢት ተናገረ። ሕዝቅኤል እውን ድሕሪ እዚ ናብ መንገዲ እታ ናብ ምብራቕ እትርኢ ወጻኢት ደገ መቕደስ መለሰኒ፣ ዕጽውቲ ከዓ እያ። እግዚአብሔር ድማ በለኒ እዛ ደገ እዚኣ ዕጽውቲ ትኹን ኣይትከፈት፣ ሰብ እውን ኣይእተዋ፣ እግዚአብሔር ኣምላኽ እስራኤል ኣትዩላ እዩ እሞ ስለዚ ብዕጽውታት እምበር በለ። ዳንኤል እውን ብራእያት ለይቲ እጥምት ነበርኩ፣ እንሆ ከዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ፣ ናብቲ ጥንታዊ ዝመዓልቱ ድማ በጽሐ። ናብ ቅድሚ እውን ኣቕረብዎ ኩላቶም ኣሕዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዕኡ ተውሃቦ።
ግዛአቱ ዝሓልፍ ዘለዓለማዊ ግዛአት እዩ መንግስቱ እውን ከቶ ኣይክጠፍን እያ ካልኦት ዓበይትን ደቂቀ ነቢያትን ናይ ቃል ነቢያት እንተዘይተረፈ ብዙሕ ትንቢት ዝተናገሩላ መዓልቲ እያ ቤዛ ይስሐቅ ዝኾነ በጊዕ ኣብ ሕቱም ጉንዲ ዕፀ ሳብዕ ከም ዝተረኸበ ንእስራኤል ኣብ በረኻ ካብ ሕቱም ኮኩሒ ማይ ከም ዝወሓዘ ዝነቐፀት በትረ ኣሮን ጠጢዓ ከም ዘፍረየት ኣብ ኢድ ሳምሶን ካብ ሕቱም መንከስ ኣድጊ ማይ ከም ዝወሓዘ ከምኡውን ልደት ጎይታናን ኣምለኽናን መድሓኒናን ኢየሱስ ክርስቶስ ብሕቱም ድንግልና እዩ ኣብ ልዕሊ ዕፀ ሳቤቅ እሳት ከም ዝነደደ ነገር ግን ዕፀ ሳቤቅ ከም ዘይወዓየት ወይ ከዓ ከም ዘይተቃፀለት ከምኡውን እሳተ መለኮት ንድንግል ማርያም ኣየውዓያን ንዕኡ ድማ ክብርን ስብሃትን ስግደትን ኣኮቴትን ምስሕያዋይ ኣቡን ይቕሬታ ምስሕያዋይ ኣቡን ማሕያዊ መንፈስ ቅዱስን ይኹን ንዘለዓለም ዓለም ኣሜን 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 ለይኩን ኣርኬያስ ድማ ከምዚ ይብል ሰላም ለልደትከ እግዚአ ምህረት ወሳህል ለዓለ ኩሉ ፍጥረት ወላለ እስራኤል እንዘይትፈሳህ ኣፉየ በጽድቀ ዝንቱ በዓል ለይሩትከ ኣኮቴት ዓውስ በቃል ወለመንግስትከ ስብሃት ይብል ሰላም ለልደትከ ጥንተ ሆሃያት አልፋ በከርሰ ማርያም ድንግል ርሳት ዓለም ዘኢለከፋ እምሂሩትከ መዋኢት ዘኢትረከብ ሱታፋ በገዳመ ልብ ዘምእመናን እምፅንፋ እስከ ጽንንፋ ሙሉአት ፍስት ሃደርከ በተስፋ ሰላም ለልደትከ እሳተ መለኮት በላኢ እምልምልም ትእፅ እንተ ኢትውኢ ስብሃተ ልደትከ ዝንቱ ሃበ ኢያስተርኢ በወይነ ማህሌት እንተ ይቀድሆ ገዛኢ ትኩዝ ይትፈሳህ ወህሙም ይጢ ነገስተ ሳባ ወዓረብ ጋዳ ያመጽኡ በሃሲስ ወያበው አምሃ ነገስተ ደሰያት ወተርሴስ ዘትቤትካት በእንተ ክርስቶስ ሃበ ወለደት ድንግል ነአስ ነአ ዳዊት ንጉስ ከምኡውን በዛ መዓልቲ እዚኣ ናይ ኢያሱ ነቢ ናይ ጻድቅ ንጉስ አቃሪዮስ ናይ አባ ቆሪል በዓል ልደት ይኽበር ብከሓዲ ንጉስ ናይ ዝተጨፍጨፉ ሰማዕታት ኣክሚምን መዘከርታኦም እዩ ከምኡውን ናይ አቡነ ገብረ መንፈስ ቅዱስን ናይ ቅዱስ ላሊበላን እውን ልደቶም እዩ በረከቶም ይሕደረና ንእግዚአብሔር አምላኽና ምስጋና ይኹኖ ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን 27 ታሕሳስ ዝኽበሩ ዓመታዊ ናይ ቅዱሳን በዓላት ድማ ልደተ ክርስቶስ ስቡ ታኦዶስዮስ ድንግል ማርያም ቅዱስ ኢያሱ ነቢይ ልደቱ ቅዱስ ላሊበላ ልደቱ አቡነ ገብረ መንፈስ ቅዱስ ልደቶም ጻድቅ አቃሪዮስ ንጉስ ሮሃ ቅዱስ ቆሪል ገመላዊ ሰብአ ሰገል ዮሴፍና ሰሎሜ ቅዱሳን ሰማዕታት አክሚም ወርሓዊ በዓላት ድማ ቅዱስ ጴጥሮስ ተፍጻሜተ ሰማዕት ቅዱስ ማርቆስ ዘተርማቅ ቅድስቲ ፍቅርተ ክርስቶስ ኢትዮጵያዊት ቅዱስ ዘርአ ክርስቶስ ቅድስቲ አርሴማ ድንግላዊት ማር ቅዱስ ቪክቶር ሰማዕት በረከቶም ይሕደረና አሜን ዝወደቀ ዝነጠበ ካብ ዜማ ካብ ቃላት ኩሉ ድማ ብኣፈ ቅዱሳን ትጓል መላእክት ተኣረመለይ ካብ ፍቅሪ ቅዱሳን ኣይፍለየና ኣውደ ዓመትና ይባረኸልና ብሩኽ ቅዱስ ኣውደ ዓመት ይግበረልና ዓመትና ዓመት ይዕቆረና አሜን ወአሜን ወለኩሎም መላእክተ ሰማይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናኪ ወድንግል በስጋኪ
እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይሥረይ ለነ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን